ናይ ሙዚቃ ሪኣክሽን ወይ ሪኢቶ ክሊፕ ዘዳሉ ብፓወርስ ዝፍለጥ ሚለን ቀዳሜቲ ዝፈትዋ ኤርትራዊት ሙዚቀኛ ይብል። ሚለን ቀንዲ ዝፈትዋ ናይ ኤርትራ ሙዚቀኛ ሚለን ንፍዕቲ ጽብቅቲ ናይ በሓቂ መሳጢት ብምባል ንሚለን ገሊጽዋ። ፓወርስ መበቆሉ ኡጋንዳዊ ኮይኑ ኣብ ወፃእ ሃገር ዝነብር። ኣብ ዩቲዩብ ዚተፈላለየኡ ሙዚቃዊ ክሊፓት ናይ ኤርትራን ኢትዮጵያን ሶማልያን ሪኢቶ ዝህብ እዩ። ብዛዕባ 3 ሙዚቃ ክሊፓት ናይ ሚለን ሪኢቶ ሂብሎ። ቀዳሜቲ ሪኢቶ ዝሃበላ ናይ ሚለን ሙዚቃ ክሊፕ ሰኣን ሕራይ ትብል እያ። ገለ ካብ ሪኢቶታቱ ብዛዕባታ ክሊፕ ክዛረብ ከሎ ደራፊት ኣዝያ ምጩት እያ። ፕሮዳክሽን ኣዝዩ ጽቡቕ፣ ኩሉ ጽቡቕ ግን ሳዕሳዕቲ ክህልው ነይርዎም ይብል። ካልእ ዘስተብሃለሉ ድማ ሚለን ፍሽኽ ኣይትብልና። We beat it down, we don't have it down in there. ካልኤቲ ሪኢቶ ዝሃበላ ክሊፕ ኮኸበይ ትብል እያ። ምስ ኢትዮጵያዊ ድምፃዊ ጆሲ ብምትሕብባር ዝደረፈታ እያ። ገለ ካብ ሪኢቶታቱ ብዛዕባታ ክሊፕ ቦታ ዝመረፅዎ ብጣዕሚ ጽቡቕ፣ ገዛውቲ ኾነ ማኪና ዘይብሉ ኣብ ደሴት ባሕሪ ጥራሕ መቕድሖም ጽቡቕ ምርጫ ይብል። ዕድለኛታት ኢና ኣፍሪቃውያን ከምዚ ዓይነት ባህርያዊ ትዕድልቲ ዘለና ብምባል ወሲኹ ኣድናቐቱ ገሊጹ። Wow, it's cute. It's so beautiful. In the middle of the oh man, this dude has a nice voice. I love his voice. ድሕሪዛ ክሊፕ ምዝርግሑ ግን ብዙሕ ፖለቲካዊ ሓዘል ንሚለን ምስ ኢትዮጵያዊ ጆሲ ምድራፋ ዝነቅፍ ሪኢቶ ስለ ዝመጾ ኣዝዩ ተደናጊሩ። ርእሱ እንዳሓኸኸ ስለምንታይ እዮም ዝጸልዋ ኢሉ ኣስደሚሙ። ሳልሴትን መወዳእታን ሪኢቶ ዝሃበላ ክሊፕ ናተይ እንተይልዎ ትብል እያ። ገለ ካብ ሪኢቶታቱ ብዛዕባታ ክሊፕ ሚለን ኬፍ ኣለዋ፣ ሺስ ኩል፣ ብዙሕ ግዜ ግን ፍሽኽ ክትብል ኣለዋ። ደጊሙ ስለምንታይ ይጸልዋ ክሳብ ሕጂ ኣይርዳእንን ኢሉ ብዛዕባ ሚለን ተዛሪቡ። Wow, what kind of players is that? That's so cool. Damn. Smile, girl. What's wrong? There we go. ድምፃዊት ሚለን ሃይሉ ካብቶም ቀንዲ ትፈትዎም ሙዚቀኛታት ዶ ትኸውን?